لأما سرق ورق يهودا أمطانة تقصف ولد زي سرق يهودا أيو زي تقرف منيو ولد كريستوس أيو مالتي ترجمي وات كريدو زي خالة بزوح زموت سبالنا موتون بتعني زت حساسه موتو ترح زي خونه صلالات ناي موتون عالم الناشجرا يركب تهيوت زي تردع اتحدش هيوت زي لبست اتحدش هيوت زي توهدا اتحدش هيوت مسيرو زي تردت برهان متأجلنا بسرعاتهم أو نزول سماعات نزول يهدي بفتايان زوي قدس الزين واملاكنا مدامين يسوع كريستوس لاهي بكاينا سراي حياة المساسي أبسام وسلطة الأمور أول كائنات أول يقولات أقول لك وعيمان لك بردسوا كل سبحان سبحان رسيه رسيه كل واحد من السماوات ومعنا كريستوس والعصر تفضل به هذا كسرين وزي نسقلت فهو الأرزقنا مريم هذا كريستوس يسوع كريستوس سراي هاتيات بمساسي أبسا سراي هاتيات أسرور سيدان سلام هون كريستوس تنسى بابي هاي الوسلطان أسرور سيدان أكازو لاتام سلام هون سلام كريستوس بأمان تسيو بسم الله وولد ومنفس قدوس أحد أملاك يتبارك እግዚአብሔር أبوه لأግዚእነ ኢየሱስ ክርስቶስ ዘወለደን በብዝሃ ምህረቱ ለተስፋ እንተባቲ ናሃዩ በተንስኦቱ ለእግዚእነ ኢየሱስ ክርስቶስ እምውታን ንኢየሱስ ክርስቶስ ካሞት ብምትሳኡ ሕያው ተስፋ ዝሃበና በበዝሒ ምህረቱ በሐዱሽ ልደት ውሉድ ዝገበርና أملاخنا بون قويتنا إيسوس كريستوس እግዚአብሔር ዝተባረኸን ዝተመስገነን ይኹን بصئت أنتي أنت تأمني كما يكون قال زنجروخي كاب እግዚአብሔር ዝተነገረኪ ቃል ተአምኒ ንስኺ بصئت إخي ተባለት አደና ቅድስ ድንግል ማርያም ቅዱሳን አቦታትና በቅድስና ህይወት ክመላለሱን በፍጹም ህይወቶም ንዑ መስሉን ዝፈቀደና አቦታትና አምላክ ቅዱስ እግዚአብሔር ናዓናውን በቅዱስ መመላላስ ክንመላለስ ናይቡን ናቱን ናይ ቅዱስ መንፈስን ቅዱስ ፍቃድ ይኹን ብፁዕ አቡነ ዮሐንስ ሳልሳይ ሊቀ ጳጳስ ዘቅዱስ ፍሪምናጦስ አባ ሰላማ ከሳቴ ብርሃን ወዘደብረ ሰላም ቅዱስ ሚካኤል ካቴድራል ክቡር መምህር መኮንን ተስፋይ ናይ ኮሌጅና ምክትል ዲን ክቡራን መምሃራን ክቡራን አቦታት መነኮሳት አቦታት ካህናት አሕዋት ዲያቆናት ፍትዋት ዕዱማት አጋይሽ በቲናይ ሰላምና ጀማርን ፈጻምን ዝኾነ ጎይታ ጎይቶት ቅዱስ አምላኽ ቅድሚ ምፍጣር ዓለም በወዱ መንግስትን ካህናትን ክትኾኑ ዝሓረይኩም እንኳዕ በሰላም ናብዚ ጉባኤ መጻኹም
كمان حفظها ويكيف كما خارجها معها سينا على سعيد كمان حفظها ويكيف كمان حفظها ويكيف كما خارجها معها سينا على سعيد
وعيلاتكم دحندو وعيلاتكم لعول أملاخ እግዚአብሔር ስለትዝዶብ ዘይብሉ ፍቅሩ ንዘላለም ዝተመስገነ ዝኸበረ ይኹን ረቂቕ ዝኾነ ነገረ መለኮት ዝትንተነሉ ዓበይትን ሰፋሕትን ዝኾኑ ፍልስፍናታት ዝደሰሰሉ ብፍላይ ከዓ ወንጌል በአግባቡ ዝብርህርህሉ ምዃኑውን እግረ መንገደይ ንምግላጽ ስለዚህ ካብዞም ዝጠቕሶም ቅኔታት ሰለስተ ቅኔታት ጥራሕየ ሒዘ ቀሪበ ዘለኹ እቲ ሓደ ናይ መላከ ብርሃን አድማሱ ጀንበሬ ናይ ባዕሎም እንትኸውን እንተሎ ስለ ቤዛነት ዝገልጽ እዩ ማለት እዩ ትቕኔ ብምሉእ ክብሎሞ ካፍታ ቅኔ ንሳ ልበይ ዝዕረፍ ኩላ ወይ ከዓ ልበይ ዝተንከፈትኒ ነዚ ሒዘዮ ዘለኹ ርእሲ ከዓ ብኣግባቡ ክገልጸለይ ዝኽእል ክተቕሶየ ማለት እዩ ስላሴ ተባሂሉ ይፍለጥ ዝቕኔ እዚ ምናልባት ኣብ ዘለኹም ሰባት ቅኔ ትፈልጡ ትርድእዎ ትኾኑ ኢኹም እቲ ቅኔ እንታይ ኢሉ እዩ ዝጅምር ሰሪቀ ንዋይ ይብል ኣኮ ጀጋይ ለዘሰረቀ ወእመሃተታ ሃተትነ እምከዊነ ጽድቅ ማህፈድ እያሃድር አፍአ ምሳሌነ ነግድ ለእመ ሰረቀ ወርቀ ይሁዳ አምጣነ ተቀስፈ ወልድ ልበይ ዘዕረፍ ኩላን ከብርሃራ ዝደልሲ ስርቂ በደሉ ወይ ከዓ በደሉ ቁጽዓት ወይ ተቀበለን ኢሎም ንኣብነት ኢሎም ድማ እንታይ መቕሪቦም እዚ ዝመሰልናዮ ምሳሌ ባዶን ከይኸውን ትክክል ምዃኑ መረጋገጽ ኢና ከዓ ኢሎም ለእመ ሰረቀ ወርቀ ይሁዳ አምጣነ ተቀስፈ ወልድ ዝሰረቀ ይሁዳ እዩ ዝተገረፈ ግን መን እዩ ወልድ ክርስቶስ እዩ ማለት እዚ ጥራሕ አይኮኑን ኢሎም ምክንያቱ ይሁዳ ይሰርቅ ከም ዝነበረ ኣብ ዮሐንስ ወንጌል ምዕራፍ 12 ማርያም መጽያ ሽቱ ምስቀበቶ እዙስ ተሸይጡ ግዳይ ንድኻታት ዘይኸውን ነበረ ኢሉ ይብልሞ ወንጌል ባዕሉ ነዚ ከረድእ ከሎ እንታይ ይብል አይ ስለ ድኻታት ተቆርቁሩ ወይ ከዓ ሓሲቦ ይኮነን ተሓዝ ገንዘብ ስለ ዝነበረስ ገንዘብ የለዓዕልን ይሰርቅን ስለ ዝነበረ እዩ ብድኻታት ተጸጊዑ ሓላይ ዝመስል ዘሎ ዝብል ኣብቲ ወንጌል ተቐሚጡ መብዛሕትኡ መጨበርበርቲ ኣብ ድኻታት ተጸጊዖም እዮም ዘጨረሩ ትሪኹም ትኾንኩም ማለት ስለዚህ እንታይ የሚሎም ዘምሊቅ እዚኦም ዝሰረቀ ይሁዳ እንዳሃለወ ከክንዲ ይሁዳ ዝተገረፈ ግን መን እዩ ክርስቶስ እዩ ማለት ስለዚህ እዚኣ ርእስና ትኸውን እሞ ንምትሓዝ ምንታን ክትዕመልና ግን እንታይ ክንብል ኢና ይሁዳ ሰረቀ ክርስቶስ ተገረፈ ኩላኹም ይሁዳ ሰረቀ ኩላኹም ይሁዳ ሰረቀ ክርስቶስ ተገረፈ እዚ ቤዛነት ይባሃል ይሁዳ ንመን ይዝውክል ተተዋሂሉ ነዚ ብስርቆትን በዓመፅን ዝወደቀ ዓለም ነዚ ንሓቂ ብችርቻሮን ብጅምላን ዝሸይጥ ዘሎ ዓለም ይዝውክል ይሁዳ ማለት ንዓና ይዝውክል በኻለ ባህላዊ ሓጢያት ወዲቕና ንዝነበርና ኩልና ይዝገልጽ ማለት በርባን ይፈታሕ ክርስቶስ ግን ይሰቀል ክባል ከሎ ምሳሌነት ንዓና ወኪሉ ዝተቐመጠ ፍትሰዓት ንሱ ሽፍታ በርባን እዩ ነይሩ ማለት ስለዚህ ዛሬስ እዚያ ይሁዳ ሰረቀ ክርስቶስ ተገረፈ ከክንድ መን ተገረፈ ከክንድ ይሁዳ ማለት ዝሰረቀና ንሕና ዝወደልና ንሕና ዘጥፋና ንሕና ኣብ ቀራንዮስ ተገረፈ ግን መን ክርስቶስ እዚ ቤዛነት ለውጥ ይባል ቤዛነት ማለት ኣብ ከክንድ ትሌባ ናሃውቱ ዋጋ ናሃውቱ ቅጽዓት ቅበል ይልካብ ከክንዱ ምእታው ማለት ስለዚህ እዚ ኢሎም ቶም በዓል ቅኔ ግን ስቀይበሉን ዝገርም ነገር ድማ ካለ ምጽዮም መሲሎም ታይሎም ዝኒ ስርዓት ሃበ ልማድ ኢሎም እዚ ሰብ ልማድ ውነለ ኢሎም እንታይ እቲ ልማድ ንስኽባል ከሎ ዘባነ ሰረቅቲ ትቀሰፍ በማእከለ አውድ እንዛሃሎ ዘሰረቀ እድማ ኢሎም እዚ ማለት ታይ ማለት እዩ ዝሰረቀ ኢድ እንዳሃለወስ ኣብ ኣደባባይ ግን ዝውቃዕ መን እዩ ዝባን እዩ ዝሰረቀ ዝበደለ ናይ ሰብ ኣካል ዘጉደለ መን እዩ ኢድ እዩ ሓቀዶ ኣብ ኣደባባይ ዝግረፍ ከመን እዩ ዝባን እዚ ማለት ታይ ማለት ኢድ ኣነ ንስኹምን ማለት ዘጥፋና ንሕና ኢና ዝተገረፈ ግን መን እዩ ኣብ ኤድን ገነት ንበለስ ቀንጢባ ዝበልዕታ ናይ መን ኢድያ ናይ ሄዋን ኢድያ ኣብ ቀራንዮ ዝተገረፈ ዝባን ግን ናይ መን ዝባን እዩ ናይ ክርስቶስ ዝባን እዩ مسقلتو تشاريخ قرش استقبلت نا يهودا إيديا
ኣብ ቀራንዮ ዝደመየት ግን ናይ መን ዝባንያ ናይ ክርስቶስ ዝባን እዩ ማለት እዩ ስለዚ እዚ እዩ ዝውክል ዞም በዓል ቅኔም ጽየሞ ዝኔው እንታይ እዮም ዝብሉ እዚስ ኣብ ልማዱ እውን ኣሎ ዝሰረቀ ኢድ ዘጨርበረ ኢድ ፈሪሙ ጽሒፉ ካብ ስራሕ ዘባርር ኢድ ሰብ ቀቲሉ ዘጥፍእ ኢድ ኃጢአት ብሙሉ ዝገብር መጽሐፍ ቅዱስ ብደም ዝጨቀወ ይብሎ ነዚ ኢድ እዚ ነዚ ኢድ እዚ ብደም ዝጨቀወ ኢድ ክርስቶስ ኣብ ቀራንዮ ደሚሉ ማለት እዩ ንዑኡ ናዓና ማለት እዩ ስለዚ እዞም ሊቅ እዚኦም ይሁዳ ብዘጥፍኦ ይሁዳ ብዝሰረቆ ክርስቶስ ግን እንታይ ኮነ ተገረፈ ኢሎም ገሊጾሞ ማለት እዩ ናይ መጀመርያ ቅኔ እዚ ይመስል መበል ካልኣይ ቅኔ እዚ ቤዛነት ማለት እዩ መቸ ስለ ይሁዳ ኩላኻትኩም ትፈልጡ ኢኹም ብዙሕ ግዜ መብርህራ ስለ ዘየድሊ ቀፂሉ ዘሎ ቅኔ ድማኒ ዘየነታ ገብረ ስላሴ ክንፉ ይባሃሉ ብዙሓት ሊቃውንት ቅኔ ኣለዎም ግእዘል ኖላዊ ነባይድ ግእዘን ኖላዊ የምዝሉ ስማ ወአባጊሁ ይኮኑ ከም አባግ ኩሎሙ ስጋሁ ይብሉ እስመ ስሉጣን ነዮሙ እመኒ ወሃበ ለአራዊት ስጋሆሙ ለዘስሉጣን ስጋሁ ይጣሙ እስመ ለሊሁ ኖላዊሆሙ ነሲያ እሴት ሃዲጎ እሴተ ይሁቦሙ ይብል እዚ ታይ ማለት ይሕጽር ኢሉ ትርጉም ከሎ ኩሉኹን ትርጉመይ ንኽእልን ኢና ስለ ኖላዊነት ኮይኑ እንታይ ዝብሉ ዘለው ዞም ሊቅ እዚኦም ትናይ ሕያዋይ ጓሳና ናይ ኢየሱስ ክርስቶስ ሓለዋ አተሓላልኡ ኣብዚ ምድሪ ካብ ዝሕሉ ኣባጊዕ ካብ ዝሕሉ ዝተፈለየ እዩ ኢሎም ካብኡ እንታይ ኢሎም መረዳእታ ኣምፂኦም እቶም ኣባጊዕ እዮም ነቲ ሓላው ስጉኡ ዝበልዕዎ እምበር እቲ ሓላው ኣይኮነ ነትበጊዕ ስጉኡ ዝበልዖ እዮም ዝብሉ ዘለው ክርስቶስ ብልዑኒ እዩ ዝበለ እምበር ክበልዐኩም ይበለን መቸስ ኢየሱስ ክርስቶስ ህብስተ ህይወት እንታይ ንዝገብሮ ለዘይበልዖ ይተባሂሉ ብልዑን ይተባሂሉ በአካል ስለዚ እዚ ኢሎም ኣብ መወዳእታ ድማ እንታይ ኢሎም እንዘለሉ ለሊሁ ኖላዊሆሙ ንሱ ኢሎም ሓላዊኦም እናሃለወ ኢሎም ነሲያ እሴት ሃዲጎ እሴተ ይሁቦሙ ካብኦም ጥቕሚ ምእካብ ሓደ በጊዕ ሓልዮም መወዳእታ መቸስ ሓልዩ ኩሉ ነገር ተኸላኺሉ ኣብ መወዳእታ ናይዛ በጊዕ ታሪክ እንታይ እንድሕር ኢልካ ሓሪድካ ምብላዕ ካልእ ታሪክ የብላን ክንድዝ የዋህ ይኹን ሓላዊ ማለት እዩ ክንድዝ ሓለወ ይሓልዋ ኩሉ ይገበራል ኣብ መወዳእታ ትገብራ እንተልካዮ ንቅርሰ ይኮነን ዘቕምጣ ቀቲሉ ምብላዕ እዚ ናይ ሰባት ባህሪ ክርስቶስ ግን እዩ ዝሕልወና ዘሎ ንዓና ህይወት ንክኸውን ንሕና ንዕኡ ንኽንበልዑ እዩ ኣብ መወዳእታ ኣነ ልበይ ዝተንከፈትን ቃል ግን እንታይ ትብል ይፈቀደሂ ከመይንሳ ፀምረ ስእርቶሙ ዳይሙ ለኣባግዕ ልብሰ ፍስሓ ይከውኖም ኣብ መወዳእታ እንታይ ዝብል በዓል ቅኔ ኣብዚ ዋና ሓሳቡ ገሊፅዎ ዘሎ እንታይ ዝብል በጊዕ ሓሪዱ ምስ ወደአ ነቲ ቆርበት ክዳኑ እዩ ዝገብሮ በቲ ናይ ቀደም ማለት እዩ ክዳን እዩ ዝኸውን ይስፈ ወብዘመናውን ስራሕ ይኽእል ክርስቶስ ግን እንታይ ዝብል ካብ ክዳኖም ኣይኮነን ኮይኑ ባዕሉ እዩ ንሱ ነቶም ኣባጊዕ እንታይ ኮይኑዎም ክዳን ኮይኑዎም ይብል ማለት እዩ ነዚ ኣባ ጊዮርጊስ ዘጋስጫ ስብሃት ለከ ኢየሱስ ኢሉ ለእሩቃን ልብስ ናይ ዝተዓረቁን ኣብዚ ዓለም ዕራቆትናን ዝነበርና ልብስ ኮይኑ ዝመፀልና ንሱ ካብ መጀመርታ ልዕል ኢልካ ተንብቦ ከለኻ እውን ናይ ኣባ ጊዮርጊስ ድርሰት ብጣዕሚ ጥዑማት እዮም ስብሃት ለከ ኢየሱስ ኢሉ በኣፈ ኩሉ ውዱስ በኣፍ ኩሉ ዝተመስገንካ ዝኾንካ ምስጉን ዝኾንካ ተመይሱ ድማ እንታይ ስብሃት ለከ ምስጋና ንዓኻ ይግበአካ እዩ ምስጉን ኢኻ ተመይስካ ድማ ክትምስገን ኢኻ ማለት እዩ ኣቦታት ንእግዚኣብሔር ኣመስጊኖም ኣይውዱ ኣብ ልዕሊ ምስጋና ቀፂሉ እንታይ ይብል ስብሃት ለከ ኢየሱስ ኢሉ ቀዳሴ ስጋ ወነፍስ ንነፍስን ንስጋን ድማ ትቅድሶ ኢየሱስ ንስኻ ንዓኻ እንታይ ምስጋናን ክብርን ይግበአካ እዩ ቀፂሉ ብዛ ሳልሳይ ንሕና ደሊናዮ ዘለና ምዝ ልብሰ ፍስሓ ይከውኖም ዝበለ ስብሃት ለከ ኢየሱስ ለእሩቃን ልብስ ሰማያዊ ክዳን ዘይረስሕ ክዳን ገበናና ሓጢአትና ክፍኣትና ተንኮልና ኩሉ ዝሸፈነ ክዳን ሓጢአትና ኣብ ግንባርና ተፃሒፍ ነይሩ ሓደ ሰብ ካብ ገዝኦ ይመወፀን ንሱ ሽፋን ኮይኑና ንሱ ሰባት ተምሲልና ብልዕሊ መሬት በዓል ቅኔ ግን እዚ ጥራሕ ኣይኮነን ዝብል እዚ መጽሐፍ ቅዱስን ዘረጋግጹ ሓቂ ክርስቶስ ክዳንኩም እዩ ኢና ተባሂልና ጉድና ዝሸፈነ ክዳንና ጽሩይ ክዳን ንጹህ ክዳን ሓጢአት ዘይተንከፎ ክዳን
ኩላና ተኸዲናዮ ዘማዕርገልና ክዳን ኣብ ቅድም ሰባት ሞገስ ዝኾነና ኣብ ቅድሚ ኣህዛብ ሞገስ ዝኾነና ክዳን ኣብ ገላትያ ተባሂል ተጻሒፉ ወአንቱሙሰ እለ ተጠመቅሙ በክርስቶስ ክርስቶስ ሃለበስክሙ በክርስቶስ ተጠመቅኩም ንስኻትኩም ክርስቶስ ለቢስኩም ይኹም ስለዚህ ክዳን እዚና ክንጭነቕ ዝግበአና ብሓፈሻ ንስጋዊ ክዳንና ልዕሊ ንጥንቀቆ ነቲ ሰማያዊ ክዳንና ተንጥንቀቕ እግዚአብሔር በብዙሕ በረኸት መባረኸና ነይሩ ካብ ቁሪ ናይ ዲያብሎስ ዝተኸላኸለልና ክዳንና ካብ ዋዒ ናይ ዲያብሎስ ዝተኸላኸለልና ክዳንና ጎይታና መድኃኒትና ኢየሱስ ክርስቶስ እዚ ጥራሕ እንተይኮነ እንታይ እዮም ዝብሉ ቶም ሊቅ ግን ዳኢሙ ለኣባጊ ኢሎምስ ልብሲ ይከውኖሙ ይኮነን ዝብሉ ልብሰ ፍስሓ ይከውኖሙ ዝሕጉስ ክዳን ማለት እዩ እግዚአብሔር ተኸዲንካዮ ደስ ዝብልዎን ኣሎ ክዳን ደስ ዘይብሉን ክዳን ኣሎ ሓሴት ዝፈጥር ክዳን ማለት እዩ ናይ ኣእምሮ ሰላም ዝህብ ክዳን ዓለም ዝሃበካ ዘይህበካ ሰላም ዝህብ ዝሕጉስ ክዳን ብኢንፎርሜሽን ምዝባዕ ዘይናወፅ ናይ ሓጎስ ክዳን እዩ ክርስቶስ ኣብ መወዳእታ እንታይ ኢሎሞ ወእንዘልወቱ ይደሉ ከመይ ይሲጦሙ ንሱ ነቶም ኣባግዕ ክሸጦም እንዳተገበአስ ኢሎም ኣባግዕ ሎኖላዊ ሴጡዎ ሎኖላዊ ኣባግዕ ደልዮም ድማ ትዝገርም ከዓ እዚ ተመይስ ንሱ ሸይጡ ክጥቀመሎም እንዳተገበአስ ንሶም እዮም ሸይጦሞ እቲ ናይ ይሁዳ ዘልዐልና እዩ ሻው ጥራሕ እውን ኣይኮን ክርስቶስ ሕዚ እውን ይሽየጥ እዩ ዘሎ ሕዚ ምክንያቱ ክርስቶስ እንታይ ኢሉ እዩ ኣነ ህይወትን መንገድን ሓቅን ኢሉ ኣብዚ መሬት እዚ ሓቂ ብችርቻሮ ወሎ ብኩሉ ይሽየጠሉ ኣብ ቢሮታት ይሽየጠሉ ሓቂ ክርስቶስ ሕዙ ስለዚ ኣብ መወዳእታ ዝበልዎ እንታይ እዩ ኣባግዕ ሎኖላዊ ሴጡዎ ሎኖላዊ ኣባግዕ ለሊሆሙ እዩ ዝብል ኣብ መወዳእታ ዝተዋሃበን ዕድል ምእንታን ብኣግባቡ ክጥቀም ናይ መወዳእታ ቅኔ ከዓ ለዓለም ዝበሃል ብዙሕ ግዜ ኣይተለመደን ቆሪፅካ ቅኔ ምምፃእ ግዜ ንምቁጣብ ግን አንተሰ ንጉሰ ኃይል እንዘነደ እሳት በላኢ ስለ ንስሐ እዩ አንተሰ ንጉሰ ኃይል እንዘነደ እሳት በላኢ ኢሉ ትቆርር ከመማይ ድንጋጼ ሃጣን ሶበትሬ እዚ ማለት እንታይ ማለት እዩ ስለ ንስሐ እዮም ዞም ሊቅ እዚኦም ዝነግሩና ዘለው ንስኻ ዘቃፅል ሓዊ ኢኻ ኢልዎ ምክንያቱ ኣብ መፅሓፍና እስመ ኣምላክ ነሰ እሳት በላኢ ዕብራውያን ተቃፅል ሓዊ ኢኻ ኢልዎ ፈራዲ ኢኻ ማለት እዩ ከምዚ ንኺኢኻ ዘቃፅል ማለት እዩ ፈራዲ ኢኻ እግዚአብሔር ሰጋሃደ ይመፁ ኣምላክን እያረምም እሳት ይነድድ ቅድሚሁ ማለት ፍርዲ እዩ ንስኻ ተቃፅል ሓዊ ኢኻ ኢልዎ ግን ድማ ኢልዎ ክልቲኦም የተሓሒዝዎም ማይን ሓውን ማይ ኩሉ ግዜ ከም ትፈልጥዎ ምስ ሓዊ ኣይሳነይን እዮም ኣብ እንዳቕኒ ከምዚኦም ዓይነት ዘረባታት እዮም ዝበሃሉ ጠፋእን ኣጥፋእን ጠፊና ጥፊ ዝበሃሉ ኣለዉ ሓቀ ከምኡ እዮም ትበዓል ቅኔ ግን ክልቲኦም ንክርስቶስ ሒዝዎም መፁ ንስኻ ትክክለኛ ፈራዲ ኢኻ ሓዊ ኢኻ ኢልዎ ግን ትቆርር ከመማይ ድንጋጼ ሃጣን ሶበትሬ ሓጢአተኛታት ሓጢአት ምስ ሰርሑ ድንግፅ ኢሎም ክትሪኦም ከለኻ ድማ ከማይ ኢኻ ትቆርር ኢሉ ዝገርም ቃል ተጠቒሙ በዓል ቅኔ ብዝገርም ማለት ትከውን ከመማይ እውን ስኳስ ኣይበሎን ትቆርር ከመማይ ኢልዎ ከማይ ቁርር ትብል ኢልዎ ማለት ዝሪኢኹም ኢኹም ኣብ ሉቃስ ወንጌል 15 ዝጠፍአ ቆልዓ ክመፅእ ከሎ ተቐቢልዎ ጥራሕ ኣይኮን ብሩሑቕ ሪእዎ እዩ ዝብል ቁፅሪ 20 ዘሎ እንታይ ዝብል ብሩሑቕ ረኣዮ እዩ ዝብል ብሩሑቕ ሪእዎስ ሓጎሰ ይኽኣሎን ጎዩ ኸይዱ ይቕበሎ ሲዒሙ ከዓ ሓቐው ሓቂፉኻ ሰዓሙ እዩ እዚ እንታይ እዩ ዘረድእ ምቁራሩ እዩ ዘረድእ ከፊሉ ይግበአኒ ኢሉ ክኸድ ከሎ ከምኡ ይበለን ክምለስ ከሎ ተጣዒሰ ይኽብል ከሎ እታ ዝበለ ቃል ጣዕም ጥዕምቲ ቃል ኣብ ቅድሜኻን ኣብ ቅድሚ እግዚኣብሔርን በዲለ በደል ኣብ ቅድሚ ሰብ ጥራሕ ኣይኮነ ሎሚ ሰብ ከይርአየና እዩ በደል ሓጢአት ክፍፀም ከሎ ግን ኣብ ቅድሚ እግዚኣብሔር እዩ ዝፍፀም ስለዚ እግዚአብሔር ከዓ ኣብዚ ሰዓት እዚ ክርስቶስ ትቆርር ከመማይ ድንጋጼ ሃጣን ሶበትሬ ይብል እሞ ኣብ መወዳእትኡ እንታይ ኢሉ ዝዓፆ ይድምድም ኣለኹ እየ ኣብ መወዳእትኡ እንታይ ኢሉ ይዓፆ ዝበዓል ቅኔ ለገብርከሂ ዓለም ኢሉ በበትረ መከራ በቋኢ ነዚ ዓለም እዚ ነዚ ባርያኻ ከዓ ማለት እዩ በበትረ መከራ በቋኢ ብዝጠቅም ግን ብናይ መከራ በትሪ ኢልዎ ተግሳፀ ውሉድ ትጌስጾ ወይ ትሬስዮ ከመ ጸላኢ ከም ውላድ ትቆፅዖ ኢኻ ኢልዎ ግን ከም ጸላኢ ትሪዮን እግዚአብሔር ከምዚ እግዚአብሔር ይቐፅዕ ምክንያቱ ናብ ዕብራውያን እንታይ ተባሂሉ ተጻሒፉ ዘሎ
እግዚአብሔር ከም ውሉድ ይርኤኩም እሞ እንተ ተቐፂዕኹም ተዓገሱ ኣቡ ዘይቆፅዖ ውላድከ መን እዩ ይተባሂሉ መግለፂ ናይ ውላድ ቅፅዓት ምቕባል እዩ እግዚአብሔር ንዓና ቀፅዐና ከሎ ንረብሓ ስለ ዝኾነ ካብቶም መግለፅታት ፍቅሩ ሓደ እግዚአብሔር بمكراي ጳውሎስ ናብ ወንጌል ከምጽኦ ከሎ ኣብ ደማስቆ ረኺቡ መብረቕ ክወቅዕ ነይርዎ በዚ መከራ ዝሓልፍ ኣለዎ ማለት እዩ ስለዚ ኣምላኽና እግዚአብሔር ብንስሓ ዝምለሱ ሰባት ከማይ ቆሪሩ ከም ጽንሖም ግን ድማ ሓው ምዃኑ በዋናነት ካ ማለት ፍርዱ እዩ ክልቲኦም ይዋቅዕዎን ዝሓለፈው ዚት እንተን ነይሩ ክልቲኦም ሓው ፈራድ ምዃን ኃጢአት ምጽያፉ ከም ዘሎ እግዚአብሔር ኃጢአት ብጣዕሚ ይጽየፍ ሓው ይኸውን ሹ ንስሓ እትኸለ ድማ ናማ ይቆየር ወይ ድማ ይቆርር ማለት ክልቲኦም ፍቅሩን ሚዛናውነቱን ኃጢአት ክቅጽዕ ኣለዎ እቲ ኃጢአተኛ ግን ሓራ ክወጽእ ኣለዎ ሓራ ዘውጸና አምላኽና እግዚአብሔር ይመስገን ክብርን እግዚአብሔር ይሁን ለእግዚእነ ኢየሱስ ክርስቶስ ዘወለደነ በብዙኃ ምሕረቱ ለተስፋ ተባቲ ናሃዩ በተንስኦቱ ለእግዚእነ ኢየሱስ ክርስቶስ እሙት ለኢየሱስ ክርስቶስ ካብ ሞት ብምትስኡ ሕያው ተስፋ ዝሃበና በሓድሽ ልደት ውሉድ ዝገበረና አምላኽን አቦን ጎይታና ኢየሱስ ክርስቶስ ይባረክ ብፁዕ አቡነ ዮሐንስ ሳልሳይ ናይ ቅዱስ ፍሬምናጦስ አባ ሰላማ ከሳቴ ብርሃን መንፈሳዊ ኮሌጅን ናይ ደብረ ሰላም ቅዱስ ሚካኤል ካቴድራል ሊቀ ጳጳስ ከምኡውን አባል ቅዱስ ሲኖዶስ መንበረ ሰላማ ላዕለዋይ ቤተ ክህነት ትግራይ ክቡር መምህር መንግስቱ አይጠገብ አካዳሚ ምክትል ዲን ክቡር መምህር መኮንን ተስፋይ ምምሕዳር ምክትል ዲን ክቡራን መማሃራን ክቡራን አቦታት ፍትዋት ደቀ መዛሙርት ናብዚ ዕለት እዙይ ቃሉ ክትመሃሩ ነቲ ሕያው ቃሉ ዝኾነ ምስኡ ክተዋግዑ ካብ ዝተፈላለየ ስፍራታት ናብዚ ቅዱስ ስፍራ ዝመጻኹም ካብቲ ዘሎን ዝነበረን ዝመጽእን ካብቲ ኣብ ቅድሚ ዝፋኑ ዘለዉ ሸውዓተ መናፍስትን ካብቲ ካብ ሞት ብምትሳዕ በኹሪ ዝኾነን እሙን ምስክርን ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን አሜን ነቲ ዘፍቀረና ካብ ኃጢአትና እውን ብደሙ ዝሓጸበና ለእግዚአብሔር አቡኡ መንግስትን ካህናትን ዝገበረና ክብርን ምስጋናን አምልኾን ውዳሴን ንዘላለም ይኹን ከም እግዚአብሔር ፈቃድ ብዙሕ እኳ እናተመሃሃርና ጸኒሕና ኢና ብመዝሙር ብቅኔ ናሕለፍዎ ጸኒሖም እዮም ግን ኩሉ ግዜ ሓድሽ ቃና ኣለኽ ንሞት ብሞት ዝሰዓረ ህይወት እስኪ ኩለና ንበል ንሞት ብሞት ዝሰዓረ ህይወት እዚ ቀጥታ ኣብ ቅዱስ መጽሓፍ ቃል በቃል ኣይንረኽቦን ግን ጽሙቕ ቀቢለ ካብ ናይ ሐዋርያ ቅዱስ ጳውሎስ ናብ ሰብ ሮሜ ኣብ ዝጸሓፎ መልእኽቱ ምዕራፍ 6 ኣብ ቁጽሪ 5 ዝርከብ ሃይለ ቃል መሰረት እዩ ሞቱ ብዝመስል ሞት ምስኡ እንተሞይትና ትንሣኤኡ ብዝመስል ትንሣኤ ምስኡ ክንሓብር ኢና ስለ ቃሉ አምላኽና እግዚአብሔር ዝተመስገነ ይኹን ንሞት ብሞት ዝሰዓረ ህይወት ናይ ዓለምና እቲ ቀንዲ ናይ ኩሉ ሰብ እውን ዛዕባ ዝኾነ ሓሳብ እዩ ትርጉም ህይወት ክርድኦ ዘይከኣለ ብዙሕ ዝሞተ ሰብ ኣለና ሞት እውን ብጣዕሚ ዘተሓሳስቦ ሞቱ ጥራሕ ዘይኮነ ጽላሎት ናይ ሞት እውን ዓለም እናቸገራ ይርከብ ሓደ ሰብ እንተጠምዩ ጥሜት እኮ የኾነ ዝፈርሕ ሞት ስለ ዘለ እዩ
ሓደ ሰብ እንተሓሚሙ እቲ ሕማም የኾነን ዘገድሶ እንታይ ደኣዩ ሞት ደኾን ይመጽእ እዩ ሞት ንዓለም ኣብ ትሕቲ ግዝኣቱ ገይሩን ደቂ ሰባት ዝገዝእ ዝነበረ ሓይሊ እዩ ናይ ሞት ትርጉም እንድሕር ፈሊጥና ናይ ህይወት ትርጉም ምፍላጥ ቀሊል እዩ ናይ ህይወት ትርጉም እንድሕር ፈሊጥና ናይ ሞት ትርጉም ምፍላጥ ቀሊል እዩ ልክዕ ከም ብርሃንን ጸልማትን እዩ ሓዲኡ እንድሕር ሃልዩ ሓዲኡ ኣይህሉን እዩ ኣነ ግና ትርጉም ብናይ ህይወት ክጅምረልኩም ብጽቡቕ ዝኾነ ምጅማር ሰና እዩ ህይወት እንታይ እዩ ህይወት ካብ ኩሉ ብዝበለጸ ንሰብ ዘተሓሳስቦ ነገር ብዛዕባ ህይወት እዩ ልዕሊ ንብረቱ ልዕሊ ክብሩ ዘለዎ ንብረት ሸይጡ ናብ ወፃኢ ይኹን ናብ ዝተፈላለየ ኣለ ዝበሃል ህይወት ክህበኒ ይኽእል እዩ ዝበለ ዶክተር ወይ ከዓ ዝበለ ዓዲ ንብረቱ ሸይጡ ይኸይድ ሰብ ንምንታይ ህይወት ንምትራፍ ህይወት ልዕሊ ማንም ክባር እያ ግና ልሙዓንቲ ንሪኦ ኣብ መጽሓፍ ቅዱስ ተወሲድና ብዛዕባ ህይወት ዝብል ትርጉም እዩ እቲ ናይ መጀመርያ ሰብ ኣዳም ተፈጢሩ ካብ መሬት እግዚአብሔር ፈጠረ ይብል ባፍንጭኡ ድማ ናይ ህይወት እስትንፋስ እፍ በለሉ ሕያው ነፍሱ ኮነ ይብል ከዓመይሱ እግዚአብሔር ኣዳም በሊዕዋ ህይወት ክረክበላ ዝሃወኦም ህይወት እውን ተኺሉ ብዙሕ ህይወት ዝብል ካብ ዘፍጥረት እስካብ ራእይ ግድን ስለ ዝኾነ ኩሎም ክንነኽኦም ስለ ዝኾና ኣብዚ ዘለው ናይ ትርጉም ህይወት ክንርኢ ኣገዳሲ ኮይኑ ህይወት ኣብ ትግርኛ ወይ ኣብ እንግሊዘኛ ክንሪኦ ከለና ብእንግሊዘኛ ላይፍ ወይ ከዓ ኣብቲ ትግርኛኡ ድማ ህይወት ተባሂሉ ተዘርጊሑ መጽሓፍ ቅዱስ ግና ብትግርኛ ወይ ብእንግሊዘኛ ኮነን መጀመርያ ተጻሒፉ ናፍቲ መጀመርያ ማንስክሪፕት ክንምለስ ከለና ናፍቲ ናይ መጀመርያ ጽሑፍ መጽሓፍ ቅዱስ ህይወት ዝብል ብሰለስተ ትርጉም ናይ ግሪከኛ ቃላት ተተርጉሙ ንረኽቦ ኩሎም ህይወት ዝብሉ ማዕረ ትርጉም የብሎም እቲ ናይ መጀመርያ ባዮስ ማለት እቲ ባዮሎጂ ኩለና ኣብ ትምህርቲ ንመሃሮ ናይ ባዮሎጂ ህይወት ንኣብነት ኣትክልቲ ህይወት ኣለዎም እዩ ንብል እቲ ካልኣይ ሲኬ ዝብል ፍቓድ እውቀት ሓሳብ ስምዒት እዚኦም ዝሓዘ ህይወት መጽሓፍና ግን ንኹሎም ህይወት ናበልና ስለዝተርጎምና እዮም እቲ ሳልሳይን ትዋና ንኹሎም ህይወት ብህይወት ዝብል ምእንቲ ትርጉም ከይትህብለ እየን እዚ ዝመጽሑ እቲ ሳልሳይ ህይወት ዝብል ሎማዓንቲ መመሃሃሪና ዝኸውን ዙዌ ዝብል እስኪ ዙዌ ወሉ ኩላኻትኩም ኣክሰንት ክነባላሽዎ ንኽእል ኢና ናይ ግሪክኛ ቃል ስለ ዝኾነ ግን እዚ ህይወት እዚ እዩ ኣዳምን ሔዋንን ህይወት ዘለዎም ፍጥራት ይኾኑ ተፈጢሮም ህይወት ኣይነበሮም ህይወት ዝነበሮምማ ናይ ኦም ህይወት በሊዕኹም ህይወት ክትረኽቡ ኢኹም እዮም ተባሃለ ነይሮም ትሎማዓንቲ ንናጋገረ ህይወት እየ ዝብል ዘለኹ ግና ንሳቶም ንኡ ገዲፎም እቲ ናይ ጥፍኣት ሞት ተምፅእ ኦም በሊዖም ህይወት ይነበሮም ንሳ ከዓ ሞት እያ ተምፅእ ሞይቶም እግዚአብሔር ድማ ካብ ገነት ኣባይርዎም ነበር ካብ ገነት ተዋሪሮም እግዚአብሔር ዝተመስገነ ይኹን ካብ ገነት ዘባረሮም ተኸልኩም እግዚአብሔር ንፍጥረቱ ብጣዕሚ እዩ ዝሓሊ እግዚአብሔር ናብ ገነት እዚአና ኣይፈልጥን ጎይታይ ካብ ገነት ስለ ዘውፃኻዮም ንኣዳምና ሔዋን ተመስገንካ ኢና ይፈልጥን ሓቂ ጽዋ ትርጉም ናይ ህይወት ስለ ዘይተረድአና እዩ ግን ኣዳምና ሔዋን እታ ዕፅ በሊዖም እታ ሞት ትህብ ኦም ምስ በልዑ ኣብ ገነት ተዝነብሩ ታይዮም ዝበሉ ስላሴ ኢዱ ከይሰድድ እሞ ካብታ ኦም ህይወት ከይበልዕ ንዘለዓለም ከዓ ከይነብርስ ካብ ገነት ወፀ ምክንያቱ ኣብኡ ተዝነብሩ ነይሮም ነታ ኦም ህይወት ምውልዖም ኣይምቐረን ነይሩ ነታ ኦም ህይወት ተወሊዖማ ድማ ምዉታን ኮይኖም ንዘለዓለም ክነብሩ ነይሮም መቐደምታይ ስለ ዘድሊ የውፅዎም ሞት ዝበሃል ክመውት እኒኦ መጀመርያ ሞት ዝበሃል ተዘይሞይቱ
اتازل العالم هيوت اتهبئت اندحر بليعما نزل العالم موتان كوينو ينبر اللو سلازي እግዚአብሔር استمسገነ ይሁን نتل ካብ ገነት ዘውፃም ነቦታትና ሞት ክመውት ኣለዎ መቀደም እዚ ሞት እዚ ግን ዝቀትለይ ተረክበን ብዙሓት ኣቦታት ተላዒሎም እዮም ኖሃ ቅድሚ እግዚአብሔር ጻድቅ ተባሂሉ እዩ كلهم كتافو خلوا مركب سرح أمم سدق خامس بيته سب كان حراوس أتواهيلو يو صادق تواهيلو نجزاير مسوى تقريبو يو جنا تشعت 250 عام مستنحة مويتو تلعيلو ديو أي تلعلن نموت كسعر خاله ناينه موت نموت قتل خاله اتقدم أي أبو وانت تلعيلو رئيس بطات النابلنا ناي إمنة أبو أبراهام ناي إمنة أبو እግዚአብሔር ዝغور አሉ በእምነቱ ንእግዚአብሔር ተአዛዝ ዝሆነ ውጻእ ተዋሂሉ ካበዝ ማድ ወፂው ናብ ዘይፈልጥ ዓዲ ዝኸደ አብርሃም እግዚአብሔር ብጣዕሚ ዝፈትዎ ኣብ ሴኬም ስውን ሞይቱ ደቂ ቀቢሮሞ ኣይተልዓለን ሞት ንሞት ከሽንፍ ይኽኣለ ወዲ እውን ተላዒሉ ይስሐቅ ብጣዕሚ ተአዛዚ نبو أكاس نموت استعززه كسادو نخرّا خمسي عيلو نبو زهابه نبيه هو بجابير ندحرت تقمل لخوين كان عيب مسواس نكاقتل النزولة بتعم تعزازي أبونا إسحاق نسون ميتو أيت العلن قري نموت سعرة ساين يايكو وانت خونه يايكو مس እግዚአብሔርን ምስብን ተቃሊስካ አሸኒፍካ ኢኻሞ ንስኻ ደጊም ያዕቆብ ኣይትበሃልን እስራኤል ኢኻ ትበሃል አቦናይቶም 12 ነገድ ንስውን ሞይቱ ንሞት ያሸነፈን ወዲ ዮሴፍ የዋህ ኣሕዋት እኳ ሸይጠምዎ ዘይተቀየመ ኣብ ምድሪ ባዕዲ ተኻናኺንዎም ከምቲ ዝገበርን ክገብሮም እየ ዘይበለ ቂም ዘይብሉ አቦና ዮሴፍ نسون ميتو رئيساي جن تمالو ويلو ناو كان أنت سيرام رئيسو عصم تسيرام ناو كان أنا أتيمو موت سكاف هذه السعرة تسعين مسيس رغني سعرة مسيا نجزاير تعزز إيو تعززو هزبي كاب جبت صوت أيام تواهيلو عبي سلطان وانت وهيوه بترحيزوك أي بحر خفيلوه نربع عمتون بسلام صبوز غنا محدرة أما حديرون حزب إسرائيل أما دربدا كرتتيلو زيون تغنا ما يتقاري نفتح مدرستك خيات وقاري كم مسيا زبالة يوهاي نورن نجزاير تعزازي جن نفتح مدرس رستون كأتي خالن كان أنا أتون أم مدرسة ودا قاري مويت قاري من دا إخوان كم لبي وني لو إخزابيرن داويت لب أملاك داويت نابلت بيتك شان نات وعو نجوس نبي أتأمير زحازة خلتيو نسوون شمجيلو أريجو نوجناتو تتأمبر موت حيال نعلم أفرحوا نخلهم دك سبات أو تحت بارنت جزء ومن برنبرة نزي كسعر زخالة يلن نموت بموت غش النفاس زخالة سب بجراش يلن هذا نجار تخسيته እግዚአብሔር كم قالوا ومن زخانة كم تيوز فترة 13 نبوتاتنا تونا مجمريا فترة ولدنا قلب زهاو مسرت زقال زي كاب እግዚአብሔር تفنيو سقال بيسو نزموت زي كسعر مزه يوحنس بزعواتنا يموت عشنافنت بزعواتنا يتمحتم كقلص كله أبرأيو بزقلت أمسرت معرف حموشة يبل
معرف حمشة كم معرف أربعة جميرنا بزعبات وزفان زنفرنا تناقري تنحمو إنه أو زفان زتقمت أنا فريبل أبي مانتي أو زفان استقمت أدمّا بشو عتما هيتم زتحتمه تقول المصحف رأه هذا برتع ملأخ دما مصح يوحنس رأي برتع ملأخ مصح نزي مصحف زي كفتح زخل نتي مصحف زنبو نتي محتمون كفتح زخل أب سماي كونه أم مدري أب تحت مدريون من الله إلى حتى تتملأخ يوحنس قال أحوله ترى يلن يوحنس بتعمي بهو يبل برتو حزن كفوت حوز خيل سلا زي ترخبه بهو يبل هذا ملأخ متيو كفتو محلو كفتو مفتو زفان እግዚአብሔር ዘለው 24 نحلو 4 ساون ዘለው زفان እግዚአብሔር ሓደ ተላዒሉ አይዞኻ አይትብካ አይዞኻ ካብ ነገድ ይሁዳ ካብ ዘርኢ ዳዊት ነቲ ማሕተም ክፈትሖ ነቲ መጽሓፍ እውን ከምብዎ እነሆ ንሱ ስዒር እዩ ክብርን እግዚአብሔር እነሆ ንሱ ስዒር እዩ ካብ ነገድ ይሁዳ ካብ ዘርኢ ዳዊት ዝኾነ አንበሳ ይልዎ አንበሳ እዙይ ስዒር እዩ ነዚ ማሕተም እዚ ክፈትሖ ናይ ሞት ማሕተም ብምልኦም ድማ ተመኡ ዝነበሩ 24 እሕልቁን 4 እንስሳን ነቲ ማሕተም ክትፈትሖ ነቲ ዝተሓረደ በጊዕ ማለት ብግንባሮም ተደፊኦም ነቲ መጽሐፍ ክተንብዎ ነቲ ማሕተም እውን ክትፈትሖ ይግበአካ እዩ ንስኻ ተሓሪድካ ኢኻ ሞይትካ ኢኻ ካብ ኩሉ ዓሌታትን ቋንቋታትን ህዝብን ኣሕዛብን ንእግዚአብሔር ዝኾኑ ሰባት ዓዲካ ኢኻ ንኣምላኽና ድማ መንግስትን ካህናትን ገበርካዮም ንሳቶም ኣብ ምድሪ ክነግሱ እዮም ክብርን እግዚአብሔር ይኹን ንሳቶም ኣብ ምድሪ ክነግሱ እዮም ኣብ ልዕሊ ሞት ክነግሱ እዮም ሞት ዝስዕሮ ስለ ዘይተረኸበ እቲ ብሞቱ ንሞት ዝሰዓረ ካብ ነገድ ይሁዳ ዘርኢ ዳዊት ዝኾነ አንበሳ ጎይታና መድኃኒትና ኢየሱስ ክርስቶስ ህይወት እዩ ንሳቶም ኩሎም ሞት ስለ ዝኾኑ ንሞት ክስዕርዎ ይኽኣሉን ህይወት ግና ብሞቱ ንሞት ስዒርዎ ዮሐንስ ወንጌል ምዕራፍ 1 ታይብል በመጀመሪያ ቃል ነበረ እቲ ቃል እውን እግዚአብሔር ነበረ እቲ ቃል እውን እግዚአብሔር ነበረ ንሱ በመጀመርታ እግዚአብሔር ነበረ ምስበለ ኩሉ ኻውን ብኡን ዝኾነ ህይወት ይብል ህይወተው ነበረት ህይወት አማንም ክትርከበ ይትኽልን ትርጉም ህይወት ዝገንጸልና ተንግንጽል መጽሐፍ ዘንበብና ተነንብብ ህይወት ክንረኽባ ይንኽልን ህይወት ዲፋይን ትግበር ዘይኾነት ፐርሰን እያ ህይወት ፐርሰን እዩ ኣነ ትንሣኤን ህይወትን እየ ኢልና ኢየሱስ ክርስቶስ ህይወት እውን ኣብኡ ነበረት ኢልና ዮሐንስ ወንጌል ህይወት ካብ ዝኾነ ቦታ ዝመጽእ ነገር ይኾነ ህይወት ኢየሱስ ክርስቶስ እዩ ሐዋርያ ቅዱስ ጳውሎስ ታይሉ ንኣይ ህይወት ማለት ክርስቶስ እዩ ሞት እውን ረብሓ እዩ እንታይ ኮይኑ ሞት እውን ረብሓ እዩ ሞት ብሞት ናይ ህይወት ስለ ዝተሰዓረ እግዚአብሔር ድማ ንጥራሕ አይሆንም ንሕናውን በሐድሽ ህይወት ምእንቲ ክንነብር ሞቱ ብዝመስል ሞት ምስኡን ተሓቢርና ትንሣኤው ብዝመስል ብናይ ክብሪ ምስኡ ምእንቲ ክንሓብር ሓድሽ ህይወት እውን ንኣና ተወሃበና እዚ ቀዳማይ መልእኽቲ ዮሐንስ ታይብል እቲ ዝረኣናዮ ዝጠመትናዮ ዝሰማዕናዮ በእዳውና እውን ዝዳሰስናዮ ቃል ህይወት ንነግረኩም ኣለና እቲ ህይወት እሱ ኣብ እግዚአብሔር ነበረ
نانا وين تقلت مسانا حبرت من تخلوكم يقول نزق على هيوت زينة قرناكم حبرتنا وين مسابن مسودنيو مس هيوتي حبرتنا سلازل احنا حدش هيوتنا مس حبرت اندحر حالنا مست هيوت حبرت اندحر حالنا نحنا حدشت فطرتنا حدا بكريستوس انت حالين الستايو حدش فطرتيو حدش هيوتيو مغنياتو متسعير هيوت لبيسنا اينا كمين الوصو نزي هيوتي هوريا قدس باولوس ناف افيسون اوز لاخو ملختو معراف 4 قطر 20 كلتن تايف نحنا نلوسل مخنيات مالت نتا ارغيت سبنتكم انت طيب بمنفساي مرات حدثوا يل كاوغه تقنطيتك مستقنطت كعراقت كاي تخونن ازي موتي تارغيت سبنت بهاله قنططو تبايلنا او لعلي راسح كدان حدش كدان اندحر غيره ايت عمليني مجمريا تارغيت سبنت قنطيته بايمرو محداس كلووت انني كاوغه نتحدش سب اتباريا እግዚአብሔር استفطره ولبسو ولا حدث بيسي نتحدث سب دما لوسو حدث سب تلبسنا دما حدشت فطرتنا نحنا اول نو نمثل لنا نكريستوس نمثل لنا هوريا قدس باولوس ناورومي ملእክቱ ዝለኣخو معراف 8 ቁጥር 29 ታይል ንሱን ብዙሓት በኽሮም ምእንቲ ክኸውን ነቶም ኣቀዲሙ ዝሓረዮም ንምስሊ ወድውን ምእንቲ ክመስሉ መደቦም ነቶም ኣቀዲሙ ዝመደቦም ጸውዖም ነቶም ጸውዖም ኣጽደቆም ነቶም ዘጽደቆም ኣኽበሮም እምበኸ እግዚአብሔር ምሳና ኻው ኮነ እግዚአብሔር ምሳና ኻው ኮነ ዳመኒ ዝቃወመና من كقاومنا يخل كم مامو كاو حقف እግዚአብሔር كمن كفلينا يخل كاو غاغا እግዚአብሔር كمن كفلينا يخل كم تعنت وزمر وزن ورحواتي مكرادي يጭንቂ ስደት ይጥሜት ፍርሃት ይዕርቃን ሰይፍ እንተሆነውን ሞት እንተሆነውን አይፈለናን እዩ ሞት አይፈለናን ኦ ሞት መውጊ ኢኻበለ ሲኦልከ አሸናፍነት ከአቤል ተዋሂሉ ተዘሚሩሉ ሞት ተሳይሪ ናይ ሞት ኃይሊ በኃጢአት ወጊ ይዘውድቅ ናይ ኃጢአት ኃይሊ ከሕግ እዩ ግና ነቲ ብጎይታና ኢየሱስ ክርስቶስ ክንስዕር ዝገበረና እግዚአብሔር ይባረኽ بقولتنا أب يسوع كريستوس غيرنا نموت سعرنا موت بزمسل موت موتنا تنسايو بزمسل تنساي نحنا نزل عالم حدشت فطرت كوينا هياوان كوينا مس كريستوس نزل عالم كنبرينا نزل عالم مسؤو كم توم 24 شماغلتات نتستحارد بقيع مسرائيو كبرين طببن حيلن مسغانان وداسين ناغاي غباي ناولو هاليلويا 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 ناولو ززمرو مساعتهم نحنا ون كوينا خنزمرينا نتي بموتو نموت زسعره نانا ون زخبره حدش يوتون زهابنا غويتانا ኢየሱስ ክርስቶስ ክብርን ምስጋናን አምልኾን ውዳሴን ንዘላለም ንዑ ይኹን ወስብሐት ለእግዚአብሔር
በስመ አብ ወወልድ ወመንፈስ ቅዱስ አሐዱ አምላክ ቅዱስ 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 እንዳበልካ በቅዱስ እንዳተባሃልካ በቅዱሳን መላእክት ተመስገን። በቅዱሳን መላእክት አምልኮ ስግደት ተቀበል ጎይታ በሊቃውንተ ቤተ ክርስቲያን በማህሌት በወዳሴ በዝማሬ በጸሎት በጽምዋት በእምነት በመእመናን ዝቀርበልካ ሁሉ ተቀበል ጎይታ በዚ ሰዓት እዚ ድማ በወንጌል እትምለኽ አምላኽ በወንጌል እትጽዋዕ አምላኽ በእምነት ዝነገረልካ ጎይታ እምነትካ ንስኻ ትእመን ጎይታ ምዃንካ ሙሉእ ብሙሉእ ንኽንምስክር ናትካ ቃል እውን ክንርዳእ ብኣኻ እውን ኣሚንና እስካዕ ሕዚ ዘምፀእኻና ንቅድሚት ዘሎ መንገድና እውን እትባርኽ መንገዲ እውን እትገልጽ እትመርሕ ጎይታ እግዚኣብሔር ሕዚ እውን ክብርን ምስጋናን ንዓኻን ነታ ንዓኻ ዝተሸከመትን ዝወለደትን ድማ ኣኽብሮት ክበጽሕ ቅዱስ ፈቃድካ ይኹን። ኣብ ጎነይ ዘለው መምህራን ክንደይ ደስ ይብሎም። ደቀ መዛሙርቶም ኣብ ቅድሚኦም ኮይኖም ክዝምሩ ደቀ መዛሙርቶም ኣብ ቅድሚኦም ኮይኖም ክሰብኩ ከመይ ገጾም እንዳበረኸ ከም ዝነበረ ሪኢኹሞ ኢኹም ወስቲ እስቲ ነቶም መምህራን ምስቲ ሞራል ዝተሃብዎም ሓዱሽ ህይወት ዝህብ ጎይታ ሓዱሽ ህይወት ዝህብ ጎይታ ምክንያቱ ብዝማሬ ብመልእኽቲ ብስብከት ብኩሉ ህይወት እንረኽቦ ካብ ጎይታ ካብ ኣምላኽና ካብ መድሓኒና ካብ ኢየሱስ ክርስቶስ ምዃኑ ብተፈላለየ እግዚአብሔር ዝዓደሎም ጸጋ መጊቦምና እዮም። ጠቕለል ኢሉ ናይ መጨረሻ መጀመርያ መልእኽትና ጻውዒትና ሓድሽ ህይወት መን ህይወት ሓድሽ እንታይ እዩ? ኣነ ድማ ቅጽል ኣቢለ እንታይ ኢለኩም ሓድሽ ህይወት ዝህብ ጎይታ ጎይታ መን እዩ? ኢየሱስ ክርስቶስ እና አልዓዛር ኣብ ዝሞተሉ ግዜ ኣሕዋቱ ኣብ ዝነበዓሉ ግዜ ጎይታ ኢየሱስ ክርስቶስ ናብ በዓል ማርያም ከይዱ ዝተናገሮ ቃል ነሩ። እተን ኣሕዋቱ እንታይ እየን ዝበላሻው? እንታይ ኢለን ጠይቐን? እንታይ ከነሩ ጭንቀተን? ሓወን ሞይቱወን፣ ሓወን መቃብር ወሪድወን። ጎይታ ኢየሱስ ንደቀ መዛሙርቱ ደቂሱ ወይም ደሞ ደኺምዎ እሎሞ ክኸድ ኢሉ ምስ መፀን ካብ ደቀ መዛሙርቱ ተፈልዩ እንታይ ኢልዎም ነሩ? ነተን ደቀ መዛሙርቱ ዝኾና ኣብ እግሩ ኮይነን ዝመሃራ በዓል ማርያም ሓፍቲ አልዓዛር ተጨናኒቓ ምስ ረኣያ ኣይዞኹይ ኢልዋ። ኣይዞኹይ ትጨነቕ ደቂሱ እኮ እዩ ዘሎ። ዮሃንስ ወንጌል ምዕራፍ 11 ቁፅሪ 25 ኣይዞኹይ ደቂሱ እዩ ዘሎ ኣይትጨነቂ ኣየ ጎይታይ እስኻ ተትነብር ነርካ እኮ እቲ ሓወይ ኣይመሞተን ነሩ ብህይወት ክጸንሕ ነሩ እዩ እስኻ ስለ ዘይነበርካ ግን ሞይቱ። ኣይዞኹይ ማርያም ንሶ ይሞተን ደቂሱ እዩ ዘሎ ንዕበሉ እቲ መቃብር ክፈትዎ እቲ መቃብቲ እምነ ልዕልዎ ሻወኸ ዘካርያ ማነው አልዓዛር እንታይ ኮይኑ ከማይሉ ተገኒዙ እንዳሃለወ አልዓዛር ተስእ ውፃእ ናብዚ መሬት እዚ ይኹን ኢልዎ። ካፍቲ ጉድጓድ መቃብር ወፂኡ መበል ሳልሳይ ራብዓይ መዓልቲ ዝነበረ ሬሳ ዝጨነዎ ክኸውን ዝግቦ ጎይታ እንታይ ትብለለኻ? ንሱ እኮ ራብዓይ መዓልቲ እዩ። ሰውነቱ እኮ ተበላሹ እዩ። ሰውነቱ እኮ ቆሽሹ እዩ።
ሰውነቱ እኮ ጨኒኡ ዝኸውን ራብዓይ መዓልቲ እኮ የጉድጓድ ጸኒሑ ኢላቶ እታ ህይወት ዘይተረድኣ እታ ሓድሽ ህይወት ዘይለበሰት እታ ሓድሽ ህይወት ዘይተዋሃዳ እታ ሓድሽ ህይወት ምስጢሩ ዘይተረድእት ኩሎም ምስኦም ኣብኡ ዝነበሩ ሓዘንተኛን ሓዘንተኛ መጽናዕነትን ኩሎም እንታይ ዝብል ዘሎ ሰብኣይ ወይ ዝመምህር ኢሎሞ እዮም በቲ ግዜ ነሩ በልፍትሕሉ ምክንያቱ ፍትሕለይ ኣይትፍትሕለይ ዝብል ጎይታ እዩ ንሱ ግን ኣልዓዛር እዩ ፍትሕሉ ተኣሰሮ እቲ ተኣሰረ መግነዙ እንተፈትሕዎ ሻው ወየ ኣልዓዛርስ ናይ ሰለስተ ናይ ራብዓይ መዓልቲ ሬሳ ግን ኣይጨነወን ኣይቆሸሸን ንምንታይ እቲ ሓድሽ ህይወት ዝህብ ጎይታ ስለ ዘለው ምስኡ ሓድሽ ህይወት ዝህብ ጎይታ እስቲ ኣምላክኩም ኣመስግንዎ እስቲ ኣመስግንዎ በቱ ሰዓት ንሱ ሓድሽ ህይወት ምክንያቱ ሞይቱ ሬሳ ኮይኑ እዩ ንዘካርያ ንኣልዓዛር ግን ሓድሽ ህይወት ሂብዎ እቲ ዝሞተ ህይወቱ ኣልዒሉ ህይወት ሂብዎ ክንቀሳቀስ ገርዎ ሳኸ እንታይ ኢላ ነራ ምእመናን ሊቃውንቲ ደቀ መዛሙርት እንታይ ኢላ ነራ እንታይ ዝብል ዘሎ ክትስኢድ ዝብል ዘሎ ጎይታይ እቲ ናይ መጨረሻ ዝበሃል ብነቢያት ብሊቃውንቲ ዝንገር ትንሳኤ ገና ትንሳኤ ዝኸውን ኣሎ ትንሳኤ ክመጽእ ዝበሃል ንሱ ዲኻ ትብለኒ ዘለኻ ሕዚ እኮ እዩ ሞይቱ ዝብለካ ዘለኹ ወየታ ሓድሽ ህይወት ዘይተረድኣ እቲ ሓድሽ ህይወት ዘይተረድኦ መጽናዕኒ ዝኾነኡ ዘሎ ምእመናን ኣይተረድኦምን ንምንታይ ሓድሽ ህይወት ኣይለወሱን ገና የምነሮም ሓድሽ ህይወት ኣርእይዎም በቲ ሰዓት ንሱ መበል ራብዓይ መዓልቲ ዝጸንሐ ሬሳ ዝቆሸሸውን ዝጨነወውን ሬሳ መቸን ኩሉ ግዜ እንታይ ምዃኑ ይርድአኩም እዩ ስለዚ ሻው ጨናውን የለን ምብስባሱን የለን ምንብጥጣሱን የለን ሓድሽ ህይወት ሂብዎ ሓድሽ ህይወት ሒዙ ተስኡ ስለዚ እቲ ዋና ናይ ሎማዓንቲ ምስጢርና ሓድሽ ህይወት ዝህብ ጎይታ ካብዚ ቀፂሉ ግን እቲ ፍጹም ዝኾነ ህይወት መጽኡ እዩ ንሱ ጎይታ ኢየሱስ ክርስቶስ ከምቲ ወፍቲ 14 ቁጥሪ 6 ተነጊሩ ዘሎ ናይ ዮሃንስ ወንጌል አንተውን ደቀይ ዝጠቃቅስዎ ዝነበሩ ኣነ ትንሳኤ ሓቅየ ህይወት ትንሳኤ ህይወት የዝብል ቃል ዝተነገረሉ በቱ ሰዓት ንሱ ድማ ፍጹም ህይወት ፍጹም ሓድሽ ህይወት ዝህብ ጎይታ ድማ መጽኡ መዓዘ 5500 ዘመን ዝቆሸሸ ሬሳ ዝተበላሸወ ሰውነት ዝተበላሸወ አእምሮ ዝደኸመ ህሊና ዝጸልመቶ ህይወት ተስፋ ዝቆረጸ ጉልበት በዲያብሎስ ዝተኣሰረ ህይወት ልዕሊ 5500 ዘመን ዝጸነሐ ጎይታ ኢየሱስ ክርስቶስ ካብ መቃብር ምስተሰአ ግን ሓድሽ ህይወት ንዓለም ኩሉ ተዋሂብዎ ስለዚ ንሕና መኒና ሓድሽ ህይወት ዝህብ ጎይታ ዝለበስና ደቂ ኢየሱስ ክርስቶስ ስለ ዝኾና ክብርን ምስገናን ንጎይታ ንኢየሱስ ክርስቶስ ሃብዎ ስለዚ ደቀ መዛሙርት ስቂሎም ኣይኮንን እቲ ኣርእስቱ ኣጉልህ ቢሎም ዝብኹም ኣብ ዓመታት ዘይኮነስ ኣብ ህይወትኩም ጽሒፍኩም ክትሕዝዎ እንታይ ምስጢሩ መንፈሳዊ ኮሌጅ ደቀ መዛሙርት ዘዘጋጅብዎ መምህራን ዝሕግዝዎም ቆይሞም ዝርከብሉ ዘሎ ሓድሽ ህይወት ክረኽቡ ናብ ከነኣን ዘእተወ ሕዝን ዓይን ንዓኻትኩም ድማ ናይ ከነኣን ንጽበይ ኮናን ናይ ዘካርያስ ትንሳኤ ናይ ኣልዓዛር ትንሳኤ ንጥምት ኣይኮናን ንሳቶም ኩሎም መንገድን ጽላሎትን ንባብን እዮም ትርጉምን ህይወትን ዝጨበጥና ካብ 5500 ዘመን ዘመነ ትንሳኤ ፋሲካ ምሽጋር እንካብ ጸልማት ናብ ብርሃን እንካብ ሞት ናብ ህይወት እንታ ምፍራህ ምብርታዕ እንካብ ምጭንቅናቅ ምሕጓስ ፋሲካ ቅዱስ ያሬድ ደጋጊሞ ሃሌሉያ ፋሲካ ሃሌሉያ ፋሲካ ሃሌሉያ ፋሲካ ተስካረ ትንሳኤው ለመድኃኒነ ቅዱስ ያሬድ ከመይ ዝዝምሮ መላሊሱ ፋሲካ ደስታ ዝረከብናሉ
ትንሳኤ ፋሲካ ዝተሓረደ በጊዕ ኢየሱስ ክርስቶስ ብደሙ ዝተሓፀብና ብስግኡ ዝተመገብና ብመንፈሱ ዝጸናዕና ብብርሃኑ ዝበራህና ብህይወቱ ሓድሽ ህይወት ዝረኸብና ሓድሽ ህይወት ዝህብ ጎይታ ወስብሐት ለእግዚአብሔር ወለወላዲቱ ድንግል እግዚአብሔር ይባረኩ። ህዝብና ዝተረጋገ ህይወት ክነብሮ ንልምነካ ኣለና። አዴና ቅድስት ድንግል ማርያም ክብሪ ዝግባኣ ወላዲት አምላክ ክብሪ ንዓኣ ንቅዱሳን ውን ክብሪ ንጎይታና ንኢየሱስ ክርስቶስ አምልኮን ስግደትን ንዓኻ ይኹን። ጎይታና አምላኽና ኢየሱስ ክርስቶስ በዚ ሰዓት እዚዩ ሓድሽ ህይወት ዝህብ ጎይታ ኢልና ጉባኤ ክንገብር ተለና ዝተረፈና ዝጎደለና ንኽተስተኻኽለልና እቲ ዝሃብካና ህይወት ውን ጨቢጥና ክንነብር ፍቓድን ልመናን አምልኮን ንምቕራብ እሞ ኣብዚ ቅዱስ ስፍራኻ ዝተረኸቡ ኩሎም ጸጋኦም ክበዝሐሎም ህይወቶም ክትባረኸሎም ዕድሜኦም ክተንዋሓሎም ጭንቅታት ዝበሃል ኩሉ ክተወግደሎም ጎይታ አምላኽና እግዚአብሔር ሕብረት ምሳኻ እዩ ድሕነት ካባኻ እዩ ለክሙ ሰናይ ለክሙ ኦ አባግዓ መርኤቱ ለክርስቶስ በላክሙ ወጸገብክሙ ሰተይክሙ ወረወይክሙ በሰላም እትዎ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ